ስምካ? ሙሉእ ስመይ ኣቤል ክፍሎም ይበሃል። ኣቤል ክፍሎም። ክንደይ ዕድሜኻ ኣቤል? 18። ኣራይ ጽቡቕ። ኣብ ጽቡቕ ዕድመ ኢኻ ዘለኻ። ደርፊ ኸ ክንደይ ጌርካ ካብ ትጅምር? ደርፊ ካብ ዝጅምር ከባቢ 6 7 ዓመት ገይረ ኣለኹ። 6 7 ዓመት ብንእሽተኻ ጀሚርካ? ብንእሽተይ እዎ። ስለዚ ሓያል ጉዕዞ ኸይድካ ኣለኻ ማለት እዩ። እብል። ጽቡቕ። እንታይ እያ ሕጂ ከተዕውተኒ ኢልካ ሒዝካያ መጺኻ ዘለኻ ደርፊ? እተን ሒዘየን ዘለኹ ክልተ ደርፊ እኒአን። እወ። ምናልባት እንድሕር ደይነጺሩልኩም ማለት እዩ። ሒዘያ ዘለኹ ሕጂ ግን ናይ የማነ ገብረሚካኤል፣ የማነ ባርያ ማለት እዩ። ኣየነይተን? ብዙሓት እንድየን ደርፍታቱ። ናጽነት ዓወት እያ ትብል ደርፊ። ኣራይ ጽቡቕ። ጻይ ምዃና ዓለም ሎሚ ፈሊጠዮ፣ ከም ትርጉም ናይ ምንባር ኣስተማቒረዮ። ጻይ ምዃና ዓለም ሎሚ ፈሊጠዮ፣ ጸገምን ጸበባን ኣደራዕ ኢለዮ። ናጽነት ዓወት እያ ሒዝካ ዘይትፍኖ፣ ዝኸበረት ህያብ ሰላም ዘይትምኖ። ናጽነት ፈለግ እያ ናይ ሰላም መሰረት። ኣራይ ኣልግብ ኣቢልካ እታ ካልኣይቲ ኸዓ ናይ መን እያ እታ ካልኣይቲ? ናይ ኣሌክሳንደር ካሕሳይ። ኣራይ ምሳኻ ክንሰምዓ። ምፍልላይ ወይ ናፍቖት ኮይኑኒ ኣሎ ዓንዴል ዕሬ፣ እደሃይ ዝነግር የለን ሓደ እኳ ናትኪ ወረ፣ ኣሞራዶ ሽላ ኮይነ ክመጸኪ በሪረ። ምፍልላይ ወይ ናፍቖት ኮይኑኒ ኣሎ ዓንዴል ዕሬ፣ እደሃይ ዝነግር የለን ሓደ እኳ ናትኪ ወረ፣ ዝያዳይ ዘኪረ ፍቕርናይ ዓሚ ይምለስ ዶ ኾን ሎሚ? ሕራይ ኣቤል፣ ሕማቕ ዘይኮነሲ ደሓን ስራሕ ኢኻ ኣቕሪብካ፣ ሕማቕ ኣየቕረብካን። ገለ ገለ ከምዚ ናይ ፍርሒ ክኸውን ይኽእል፣ ካብ ቅኒት ምውፃእ፣ ገለ ፈጥፈጥ ገለ ኣሎ። ብሓፈሽኡ ንእሽተይ ኢኻ፣ ክትደርፍ ትኽእል ኢኻ። ጉዕዞ ጽበየካ እዩ። እቲ ዘቕረብካዮ ስራሕ ሕማቕ ኣይኮነን ብወገነይ። ኣቤል፣ እታ ቀዳመይቲ ኣይዛረበላን እየ፣ በርኬ ብዙሕ ጸገማት ነይርዋ። ደርፍን ምንቅስቓስ በበይኑ ነይሩ፣ ባዕልኻ ቀይርካያ እታ ዜማ ኣብ መንጎ። ካልኣይቲ ኣድሒናትካ እዩ ዝብል ብናተይ። እታ ካልኣይቲ ክዛረብ እቲ ድምፅኻ ጽሙቕ ኮይኑ ረኺበዮ። ብራቮ። ኣብቲ ድምፂ ጸገም የለን። ንኣሽቱ ነገራት ኣሎ፣ ክመሓየሽ ይኽእል እዩ። ኣደራርፋ ኣብ ስለዚ ባርናባስ ደሚሩ ኣጉዲሉ፣ ኣነ ኸዓ ደማሚረ ሰኒ። እወ፣ ሰለስተ ሰኒ ክበዝሖ እዩ። ግን ዝያዳ ተዳሊኻ ንኽትመጽእ ኣብቲ ቀጻሊ፣ ናተይ እውን ሰኒ እያ ዘላ። ሰላማት። ኣሜ፣ ደሓን ዶ? ከመይ ኣለኻ? ሰላም፣ ሰላም። ሽም መን ክብል? ተዳሎ። ተዳሎ መን? ተዳሎ ዮሃንስ። ተዳሎ ዮሃንስ። ተዳሎ ዮሃንስ። እታ ሽም ጥዕምቲ እያ ብጣዕሚ። ናይ መን ኢኻ ደርፊ ተስምዓና? የማነ ባርያ። የማነ ባርያ። ካበይ ናይ ኮሌጅ? ጥዕና። ካብ ጥዕና። ጥዕና። ስለዚ ኣብ ሜዳኻ ከይትሰዓር። ሃረ፣ ኣስምዓና። ምሳይ ዝነበረት ብፍቕሪ ሓቢራ፣ ሓደ ወሲዱለይ ረኺበ መከራ። ብሓይሊ ዘሪፍዋ ጭፍሩ ሰዲዱ፣ ምሳይ ዝነበረ ወሲድዋ ዓዱ። እንታዋይ ደፋርዩ ምንኡ ዘሕድገኒ፣ እንደይ ከይጭክን ዓይነይ ዘንቁረኒ። ብሃንደበት ከይዳ ሰሪራ፣ ኣይፈለጥኩን ኣበይ ከም ዘላ። ወሲዶምለይ ኣሕዲጎምኒ ሲነያ ሉላ። ተዛሎ፣ እቲ ብቀዳምነት ጽቡቕ፣ እቲ ኣቀራርባ ጽቡቕ እዩ። ሃጓፋት ኣለዎ። እቲ ሃጓፋት እንታይ እዩ? ሓደ ትንፋስ ጽቡቕ ጌርካ ተቋጸረ፣ ካሊእ ከመይ ጌርካ እታ ዜማ ናትካ ትሕውስና ዘለኻ ግን ምስቲ ዜማ ሓደ ዓይነት ክኾን ኣለዎ። ምስታ ዜማ፣ ምስታ ናይ ኦሪጂናል ዜማ ዳርጋ ተመሳሰልነት ዘለዎ። ሕጂ ገሊኡ ልክዕ ይመጽእ እቲ ናትካ ክእለት ዘንጸባርቕ፣ ገሊኡ ኸኣ ካልእ ዓይነት ክኸውን ስለ ዘሎ ኣብኡ ሕሰበላ። ሓይሊ ኸኣ ግበረሉ እቲ ድምጽኻ ንኻልእ ግዜ። በል ጽቡቕ። እቲ ድምጽኻ ብሓፈሽኡ ኣተኣላልይኡ፣ ማለት ብዙሕ ብልጫታት ኣለዎ። ብዙሕ ብልጫታት ኣለዎ። እቲ ዝተባህለ ክደግሞ ይደልን እየ። ኣብቲ ኢምፕሮቫይዝ ክትገብር ከለኻ ወይ ናትካ ብልሓት ክትፍጽም ከለኻ ኣብኡ ጥንቃቐ የድሊ እዩ፣ ሰሓብነት ክህልዎ ኣለዎ። እቲ ፈተነታት ዝገበርካዮ ግን ጽቡቕ፣ ጽቡቕ። ኣነ ነዚ ካልኣይ መድረኽ ናይ ካልእ ሰብ ደርፊ ሒዝካ ክትመጽእ ከለኻ፣ ማንም ሰብ ዝሃበካ የለን። ማለትሲ ነቲ ደርፊ በቲ ንስኻ ትሓስቦ ጌርካ ከተመሓይሾ፣ እቲ ኮምፖዚሽኑ ክትቅይሮ ብኻልእ ኣዘራርባ ማለት እዩ። ሕጂ ኣብ ከምዚ ጥንቃቐ የድሊ። እታ ደርፊ ኩላህና ስለ ንፈልጣ፣ ሕጂ ንስኻ በቲ ሓድሽ ቅዲ ጌርካ ኢኻ ክትጻወት ሓሲብካ ነርካ እሞ ዘስማዕኻና። ስለዚ እዚኢታት ኣብቲ ናትካ ድርሰት ልክዕ ከም ናትካ ኮይኑ ክኸይድ ስለ ዝኽእል ጸገም የለን። እንታይ ምናልባት ዘይምርዳእ ከይፍጠር፣ ዋላ ንናይ የማነ ባርያ ደርፊ ናትካ ቅላጸታት ሓዊስካ ክተቕርቦ ትኽእል ኢኻ። ዋላ መዝሙር ናይ ኤርትራ ናህና መዝሙር ከምኡ፣ ገለ ቅላጸታት ኣካይዳ ሓዊስካ ከተቕርቦ ትኽእል ኢኻ። እቲ ፖይንት ግን ጽቡቕ ክኸውን ኣለዎ፣ ሰሓቢ ክኸውን ኣለዎ፣ ኣርት ከዓ ክኸውን ኣለዎ። ብዘፈቐደ ዘይኮነሲ፣ መስርዕ ሒዙ ክኸይድ ክኽእል ኣለዎ እምበር ፍጹም ከይትገብር ከይርዳእካ። ነዚኣ ክውስኽ ደልየ። ናተይ ውሳኔ ሰኒ እዩ። ሰኒ። ዓባይ ብጣዕሚ ስብሕቲ ሰኒ። Thank you.